أمريكان سرعة بلصقنا مرير صفعيت هباتو تركب الله لعلواي وتادراو أزاز نايتي أو جيبوتي تدكوين زركب وتادراو معسكرني أمريكا زخونا جنرال أندرسون مسمر رخبيتا الصومال بزكايدو قال محتد أمريكان سومالي لاند كم هاجر أفلوت أختب دليتن مدباتن كم زي بالله أب سومالي لاند وتادراو معسكر كم زي بالله بحجون وتادراو معسكر كم زي تكل دحر مقلات أمريكان نجزاتا وحدنت حانتو الصومال أبرتي عخم تسرح ونقاليت اللوم ازتم حلالي في زركب زلو ملقطات نسرعت بلصقنان كمون سومالي لاندن حبرات إمارات عربنا قطع يركبالهم سرعت بلصقنا بسبب بحرنا أفتق بحرنا هزون منقستن إيرترا ودب عسبن زكايدو فتنتات كعوات كم زي خيل مسفلتا نتين سومالي لاند كم هاقر أفلوتو زهابت اللي مخنياتات بمتقام لابتسم معني مملاش اللب دلب كبل تاني حيو بريزدن سومالي لاندنا إثيوبيا بسطور لا يسرح مبصح كايد من بارو الذكر كوينو سبب سلطان حبرات إمارات عربن إثيوبيان بوغن سومالي لاند ودبن أفدق بحرن كتركب يان نبلو كزاربو تسامعهم نيرام بريزدن سومال حسن شيخ محمود نزخونة تهدحر مكتتالو مس قبطي مكل خال بحرن ودباتن زملكات سممع كختم ترايوم أمونغ مقادشنا ديساوان زنبر ركبات كاكز حل ترايو نبلت أقناز وتادرو أزازني أفريكوم يبقو زركب زلما الأختات مرير صفعيتيو بريزدنت دونالد ترامب حماس نابق أزازر كبخالوت عطقات بوجلتاتن مولي بمولي عدقوم نمفتح 5 سمامعو قليتو حدل على حلاف حماس ون حماس مستي ترامب زوت بورد اوف بيس تسمي مدب سلام كمستسمامعن أو حتصير اوان وقعو مقلت خوت مخانو نسينين الرقاقيت اللو إسرائيل زاقيد بزعوا الزهابت توقعو مقلت إلان أت مدب سلام أو زوت مقلت إدما أتين أوارح زغط ألزات 5 زمن حجينا فتات ما أتسمم مع 5 حبيرو آتي بأمريكا حكايت أن حزتا قدامي معراف بمقراء استخصي تزازيمو حج خانا بتحماس عدقو زفتح لخلاي معراف صغير اللون نسعي وسراويت إسرائيل كاب قازا خوتن قازا بحدش منقست فلسطين كتم حدرن داقمهن تقد كجمرن تسويتي قبر ترامب هبتو علزون نتر السوشال تسمي محبراو مرخبيتا تابزرقو حصحوف أزيك قازا بحدش منقست فلسطين كتم حدر زخل وسان سقوم تيلو قازا النبر تانقور بابتان وحسن خدكون دما علم لخوان حالتات مس بوليس فلسطين بحبار كسرح مخانهم حبيرو ترامب نتي عسرانت وتازح عزم مدب سلامنا معالبو أم بصح كما شما قلتي نسترح هاجرات قبطي قطرن تركنا مسجينو حدب على المزا أمريكا مس غازيت إن يتتابز قبر ركب إسرائيل نتقدم استسما معاتو اللي عسرانت وتا كتتكبرو مخانا 5 تماما قليصو إسرائيل سراوي تخبق أزان خيتوت انت وسينا جن ترامب حما كم سمعو تبع المزا أملكيتو سينين كم استعذبو أتسمم مع حماس زلو خبت تصوار المركب زعلم خوينو أزد ما نتي بترامب زمرح زلو تبقسو سلام كقاط موزخ العبي عنقفه زوجد يوم مسرح مفتح عتقيبتهم نقصان عطقات وجلتات كجمرن كلو حماس مول بمول عتقون مفتح جن زنا وحق زي خوصد كم زخل سمز أمريكا حبيرو مالو أتما دبابادو متأمان استمسرته خوينو حماس يخون إسرائيل نتي استسما معلنات وتات كيف تسمو نابزغط السقوم تخمزي حلف تقاليت الله بمسارة حبريتا منستر طعنا قازا خاب طقم 2024 جميرو بوحد 1168 فلسطيناويان بمدقعة إسرائيل كقتلون كلو 4 وتادرات إسرائيل وانتقتلهم يوم أقدم بيرويتر سمم زي تقصم من جتات تقيمو أتي أمونغو مرحت حماسنا شماقلتنا بكايروس تخيد زتا وحد معبالتات كمسترعيون إسرائيل وانبت زقاربا نتوتات عقب تخم زي كونتن يواقاليحو ترامب حماس عدقو فتح مسمع معودهر مقلات وقن مع كان زينا تايمسنا إسرائيل سموم زي قلتهم من جتات بمتقام حماس أزاتي تهجراتن اتبورد نفس من معباتيحهم كمستفرارمو تبطيبا تايمس اوف إسرائيل حماس نتبورد نفس من معباتيحهم كمستفرارمو كان تحبرت إسرائيل قن مفتعت كحماس نحتو يرساليم زملس كم زي كونه أفليت ألا اتزتاب كايرو كقصل تسويتي قبر لوخات أمريكا تركي قطر قبطنا بقربا قزي أب كايرو تراخيبهم بزعوا الزل معبالتات كزاتي مخانا مون مس منقست قبط ركب زلوا مع كنزينا القاهرات مال العربية قالحة حماس دحر موت يحيى سينوار كاليل قالحة استبها لحد شمرح ممرات يفلت يو اتقجت كابشو عتا تقمتي 2023 جميرو بسنك متقعت حماس نسعيو بزمت أقورة ملس إسرائيل أبقى زالعل 73 شح سبات تغتيلهم يوم بيت فرد قوانية تتعلم أبكل 2024 قدم منستر إسرائيل بنيامين نتنياهو منستر مكل خالتها قرزنا بريوب قامانتن كمون مرحت حماس
ዝተመዝገበን ኩናት ፈጺሞም እዮም ብምባል ትዕዛዝ ማእሰር ተውፂኦም ዝነበረ ይዝከር። ወታደራዊ ኣዛዚ ሓማስ መሐመድ ደይፍ በመጥቃዕቲ ኣየር እስራኤል ከም ዝተቀተለ እኳ እንተተገለጸ ሓማስ ግን ነዚ ኣመነሉን። እቲ ኣብ ውሽጢ ሓፂር ግዜ ኣስታስሳሽ ስደተኛታት ናብታብ ሰሜን ኣፍሪቃ ተርከብ ግዛት እስጳኛ ዝኾነት ሲውታ ብምሕንባስ ዝገበርዎ ትፅቢት ዘይተገብረሉ ዋሕዚ ንቀዳማይ ሚኒስተር ፔድሮ ሳንቸዝ ብርቱዕ ዲፕሎማስያዊ ፀቕጥን ፖለቲካዊ ርእሲ ሕማምን ኮይኑዎ ኣሎ። እቲ ንመዓልታት ተፈጢሩ ዝነበረ ህዝፅ ወጥሪ ኣብዝሓቶም ስደተኛታት ናብ ሞሮኮ ክምለስ ብምጅማሮም ሕጂ ክሃድእ ጀመረ ይመስል። ይኹን እምበር እቲ ፍጻመ ኣብ መንጎ እስጳኛን ሞሮኮን ዘሎ ዝተሓላለኸ ዝምድና ዘቃልዕ እዩ። ቀዳማይ ሚኒስተር ፔድሮ ሳንቸዝ ነቲ ተፈጢሩ ዘሎ ሰፊሕ ዋሕዚ ንምግታእ ሰራዊት እንተወስኽ ሓይሊ ፖሊስን ናብታ ደባው ኣፊሩ ኣሎ። ንሱ ናብታ ከተማ ብምጓዓዝ ነቲ ዋሕዚ ብዝምልከት ንኣሰጋገርቲ ሰባት ብምኹናን ነቲ ስደተኛታት ብቐጥታ ንኸይስጎጉ ዝቐየደ ናይ ላዕለዋይ ቤት ፍርዲ ውሳነ ብምጥቃስ ብኣሰጋገርቲ ምዝመዛሎ ክብል ነቒፉ። እዚ ዘጋጠመ ዋሕዚ ካብ ተብ 2021 ዘጓነፈ በዝሒ ስደተኛታት 6 ዕፅፊ ዝዓበየ እዩ። ሰመዝ ሞሮኮ መንእስያት ኣንስትን ቆልዑን ናብታ ክፋል ኤውሮፓዊ ሕብረት ዝኾነት ግዛት ክሰግሩ ዕድል ሂቦም እዮም። ኣብዚ ሓደገኛ ፈተነ ዝተዋሓደ 57 ሰባት ብማይ ተዋሒጦም ሂወቶም ከም ዝሰኣኑ ይግመት። እቲ ቀንዲ ምኽንያት ናይ ዘይተኣደነ ዋሕዚ ምስቲ ኣብ መንጎ ሞሮኮን ኣልጀርያን ዘሎ ናይ ነዊሕ እዋን ናይ ደቡብ ፖለቲካ ምስሓብን ዝተተሓዘ እዩ። መንእስያት ኤርትራን ዘመናዊ ሕርሻ ዝሕግዝ ሓድሽ ዲጂታላዊ መሳርሒ የመስርሑ። ብሓገዝ ፕሮግራም ልምዓት ሕቡራት ሃገራት ኣብ ኤርትራ ብመገዲ ተበግሶ ጉጅለ ንፉዓት መንእስያት ተመራመርቲ ገደናና ዝተሰመየ ዲጂታላዊ ሓጋዝ ሓረስቶት ኣብ ምዝዛም ይርከቡ። እዚ ገደናና ተባሂሉ ዝስመ ዘሎ ስማርት ዲጂታላዊ መሳርሒ ንሓረስቶት እዋናዊ ግብራውን ኣብ ከባቢኦም ዘተኮረን ሕርሻዊ ሓበሬታ ንምብፃሕ ዝዓለመ እዩ። እዚ ምህዞ እዚ ኣብ መንጎ ልምዳዊ ኣገባብ ሕርሻን ዘመናዊ ቴክኖሎጂን ድልድል ብምፍጣር ሓረስቶት ኣብ ርሑቅና ኢንተርኔት ፀገም ኣብ ዘለዎም ከባብታትን ከይተረፈ ትክክለኛ ውሳነታት ንኽወስዱ ዓብይ ሓገዝ ክህብ እዩ። እዚ ተበግሶ እዚ መንእስያት ኤርትራን ዘለዎም ዓቅሚ ብምጥቃም ንከባቢያዊ ፀገማት ከመይ ገይሮም ብምህዞ ክፈትሑ ከም ዝኽእሉ ዘርኢ ኮይኑ ንዘላቂ ልምዓት ንተፀዋርነት ለውጢ ክሊማ ከምኡ እውን ንውሕስነት ምግቢ ሃገርና ዓብይ ኣበርክቶ ክህልዎ ትፅቢት ይግበረሉ። ዕጡቅ ሕትና የመን ትማሊ መግለፂታት ኣውፂኡ ይርከብ ኣሎ። ዕጡቅ ሕትና የመን ኣውፂዎ ዝርከብ ዘሎ መግለፂታት ኣብ ዝሓለፈ ቅንያት ብማይ ቂሕ ባሕሪ ዝግበር ዝኾነ ይኹን ምንቅስቃሳት ካብ ናይ ቻይና ወፃኢ ዝኾነ መራኸብ ቀረፅ ክኽፍል ምዃኑ ዝወፅእ ሓበሬታታት ኣብ ባይታ ተግባራዊ ክኸውን ከም ዘይኽእል ድሕር ምሕባር ኣብ ቂሕ ባሕሪ ብፅሒት ኣለና ዝብላ ሃገራት ምስ ስዑድ ዓረብ ብምትሕብባር ኣብ ልዕሊኡ ፈጢረንኦ ዘለዋ ወታደራዊ ኪዳን ሓደገኛ ሳዕቤናት ከም ዘለዎ ንጎረባብቲ ሃገራት እውን ከጥቅዕ ምዃኑ መጠንቀቕታታት ሂቡ ይርከብ። እዚ ተመሓላሊፉ ዘሎ ከምዚ ዓይነት መጠንቀቕታ ናብ ሱዳን፣ ጅቡቲ፣ ሶማል ከምኡ እውን ናብ ግብፂ ዝዓለመ እዩ። እዘን ሃገራት ምስተን 14 ሃገራት ምስ ስዑድ ዓረብ ተሓባቢረን ኣብ ልዕሊ ዕጡቅ ሕትና የመን ወታደራዊ ስርሒታት ክነካይድ ኢና ዝበላ እየን። ዕጡቅ ሕትና የመን ናብ ዝኾነ ይኹን ጎረቤት ሃገር ክበፅሕ ዝኽእል ቫለስቲክ ሚሳኤላት ከም ዘለዎ እውን ከጥንቅቕ ይስማዕ ኣሎ። ከም ዝፍለጥ ኣብዚ ኺዳን 14 ሃገራት ሃገርና ኤርትራ የተፀንበረትን ብተመሳሳሊ ሕቡራት ኢማራት ዓረብን ዖማንን እውን ካብዚ ኩነታት አንሰሒበን እየን። عشل مرح إثيوبيا أبي أحمد نسالساي جزي أبلع لحزب المنجستن إيرترا كحدات كفتسم تراير كبالو مسام حرامي دياني توركت مالي بزكايد وقالة محتاج شعبيان ويانا كان دي صلاتهم يوم بمبال انتولد تخللا محرام لعل حزب المنجستن إيرترا تماسا سالي أبلع تولد تخلل تقراي نخل علو كم زعلت نايتسأل قوس قواساتا كايدو يركبالو أبي أحمد أو جبوتن شي سالسن كأدمي سمم مع بريتوريا نحزب المنجستن إيرترا نمتقع زكايد وفتنتا كعواتن كسلت ناي كالن شعبيا نز قدات بصبق يفلطو نيريو أبي أحمد أب كل الأمحارة نفان عدكو خورد كنكساسن كلو نا إيرترا حجزات حاتيتو نيريو منجست إيرترا تسرعت بلصقنا بكل الأمحارة زكايدو كم زعينت من قسقاسات كعوت كم زي خل إيرترا نابتو خنتات كتاتو دليتات كم زي بالله بلصقنا زقات ونقرات كبيت سعبينات كم زلو خطنق قوص أنيحيو سرعت بلصقنا قن خلتا سموني زخوينات ككايد بمبال أب كل الأمحارة زقاتو خوينات نفس
ዓመታት ተጸጊዑ ይርከብ ተወለድ ትኽልል ኣምሓራ ፈታዊ እመንዩ ጸላይ እመንዩ ጽቡቕ ገይሮም ይፈልጥዎዮም ከም መራሓንቲ ሃገር ግን ሓደ ህዝቢ ኤርትራ ጸላኢት ከኣ ሻዕብያ ጸላኢኻዩ ክልል ትግራይን ተወለድ ትኽልል ትግራይን ጸላእትኻዮም ምባል ካብዚ ሓሰርን ዝሐፍርን ነገር ፍጹም የለን ብዛዕባ ምዕራብ ትግራይ ዝምልከት ኣብ ዝሃቦ ሓበሬታ ፋኖ ንክልል ትግራይ ንሕወሓትን መሬት ምዕራብ ትግራይ ውሰድዎ ኢልዎም እዩ ንምዕራብ ትግራይ ንከላኸል ዘለና ንሕና ኢና ብምባል ህዝቢ ኣምሓራ ኣብ ልዕሊ ፋኖ ንኽለዓልን ካልእ ካብቲ ዘርጊሕዎ ዝርከብ ዘሎ ምኽንያታት እዩ እዚ መራሕብ ናይ መወዳእታ ደረጃ ከም ዝበጽሐ ካብዚ ቃለ ምሕተት ክንመሃርን ክንፈልጥን ንኽእል ኢና ሓደ መራሒ ኣፈላላይ ብምፍጣር እሞ ኣብ ውሽጢ ሃገር ንዝርከቡ ህዝብታትን ክልላትን ከባልዕ ምፍታኑ ናይ መወዳእታ ደረጃ ከም ዝበጽሐ ዓብይ ምልክት እዩ ንህዝብን መንግስትን ኤርትራ ምስ ህዝቢ ኣምሓራ ንምፍልላይ ዘካየዶ ጎስጓሳት ክሰርሕ ኣይኽእልን እዩ ኣብ ልዕሊ ትግራይ ብኣንፈት ሸራሮ ሰፊሕ ወታደራዊ መጥቃዕቲ ተጀሚሩ ኣብ መንጎ መንግስቲ ኢትዮጵያን ሰራዊት ትግራይን ዝነበረ ግዝያዊ ምቁራጽ ተኽሲ ተጣሒሱ ሎሚ ዕለት 1 ነሓሰ ብኣንፈት ሰሜናዊ ምዕራብ ትግራይ ሰፊሕ ኩናት ከም ዝተጀመረ ተፈሊጥ ኣሎ እዚ መጥቃዕቲ እዚ ነቲ ነዋርሕ ደው ኢሉ ዝጸንሐ ደማዊ ኩናት ዳግማይ ዘባርዕ ምዃኑ ይግለጽ ኣሎ እቲ ኩናት ብወግዕ ዝተጀመረ ሎሚ ንግሆ ኣብ ከባቢ ሸራሮን ደባዊ ከባብታት ኢትዮጵያን ሱዳንን እዩ ከምቲ ካብ ግንባር ዝወጽእ ጸብጻባት ዘመልክትዎ እቲ መጥቃዕቲ ሰለስተ ኣንፈት ተወደበ ኮይኑ በከምዚ ዝስዕብ ይካየድ ኣሎ ብርክት ዝበሉ ክፍለ ሰራዊት ኢትዮጵያ ካብ ሰለስተ ኣንፈታት ናብ ውሽጢ ትግራይ ንምእታው ጸቕጢ ይገብሩ ኣለዉ ከቢድ ብረትን ታንክታትን ብምትኳስ ንናይ ሰራዊት ትግራይ መከላኸሊ መስመራት ንምብታን ዝዓለመ ደብዳብ ይካየድ ኣሎ ብተወሳኺ ስርዓት ብልጽግና ዘመናዊ ናይ ድሮን ቴክኖሎጂ ብምጥቃም ኣብ ልዕሊ ወታደራዊ ዒላማታትን እስትራቴጂካዊ ቦታታትን ትግራይ ደብዳብ ይካየድ ከም ዘሎ ጋዜጠኛታት ግንባር ሓቢሮም ኣለዉ ጋዜጠኛታት ካብቲ ግንባር ኣብ ዘመሓላለፍዎ ሓበሬታ ብልጽግና በኣንፈት ምዕራብ ትግራይ ውግእ ጀሚሩ ኣሎ ካብ ንግሆ ጀሚሩ ዝተኸፈተ ደብዳብ ከቢድ ብረት ክስካብ ሕጂ ብሓያል መንገዲ ቀጺሉ ኣሎ ክብሉ ገሊጾም ብተመሳሳሊ ብወገን መንግስቲ ኢትዮጵያ ዝወጹ ሓበሬታታት ድማ እቲ መጥቃዕቲ ምዕራብ ትግራይ ንምቁጽጻር ዝዓለመ ምዃኑ የርእዩ እዚ ኩናት እዚ ኣብ ደቡብ ትግራይን ሱዳንን ብምጅማሩ ንጎረባብቲ ሃገራት እውን ዘስክፍ ኩነታት ፈጢሩ ኣሎ ኣብ ልዕሊ ሰራዊት ሱዳን እውን ተመሳሳሊ መጥቃዕቲ ከም ዝተፈጸመ ዝገልጹ ጸብጻባት ኣለዉ እዚ ድማ ኩናት ካብ ክልላዊ ኩናት ወጽዩ ናብ ዘባዊ ቅልውላው ቀርኒ ኣፍሪቃ ከምርሕ ከም ዝኽእል ተመራመርቲ ይገልጹ ብሰንኪ እዚ ዝተኸፈተ ሓድሽ መጥቃዕቲ ኣብ ትግራይ ዝርከቡ ወታደራዊ ኣዘዝቲ ኣባላት ኣርሚ 22ን ኩሉ ኣባል ሰራዊት ትግራይ ናብ ግንባር ንኽነቅልን ህዝቢን ርእሰ ምክልኻል ንኽዳሎን ጻውዒት ኣቕሪቦም ኣለዉ እቲ ናህና ህላወ ዘረጋገጽ ኣብ መቃብር እዚ ጆኖሳይዳዊ ስርዓት ብምባል ድማ ቁርጽነቶም ገሊጾም ኣለዉ እዚ ዳግማይ ተባሪዕ ዘሎ ኩናት ንህዝቢ ትግራይ ኣብ ዝኸፍአ ሰብኣዊ ቅልውላው ከውድቆ ከም ዝኽእል ይፍራሕ ማሕበረሰብ ዓለም ነዚ ተጀሚሩ ዘሎ ኩናት ደው ንምባል ብቕጽበት ኢዱ ንኽእቱ ዝተፈላለዩ ወገናት ጻውዒት የቕርቡ ኣለዉ ብልጽግና በኣንፈት ሸረሪና ብከበድቲ ብረትን ብድሮናትን ተሓጊዙ ሃኢሉ ዝጀመሮ ኩናት ናብ ከባቢ ኦም ሓጀር ኣብ ልዕሊ ሰራዊት ምክልኻል ኤርትራ ዶብ ሰገር መጥቃዕቲ ምፍናው ተገሊጹሉ ስርዓት ብልጽግና ሎ ማዓንታ ጋወጋሕታ ከባቢ ሰዓት 12 በኣቆጻጽራ ገእስ ጀሚሩ በኣንፈት ሸረሪና ኣብ ልዕሊ ሰራዊት ምክልኻል ትግራይ መጥቃዕቲ ከበድቲ ብረት ሓዊሱ መጥቃዕቲ ድሮን ክፍጽም ምርፋዱ ኣብ ናይ ንግሆ ምድላውና ጠቒስና ምንባርና ዝገር እንትኸውን ሕዚ ድማ ኣንጻር ኤርትራ ዘቕንዕ መጥቃዕቲ ኣብ ኦም ሓጀር ብዕሊ ምጅማሩ ተገሊጹሉ ነዚ ስዒብ እውን ኤርትራ ትርር ዝበለ ግብረ መልሲ ምጅማራ እውን ፍልፍላት ዝለኣኹልና ሓበሬታ የመላኽት ኣብ ከተማ ሑመራ ዝርከቡ ፍልፍላትና ዝለኣኹልና ሓበሬታ ከም ዘመላኽቶ ድማ ኣብ ኦም ሓጀር ዝፍኖ ዘሎ መጥቃዕቲ ብከቢድ ድምፂ ይስማዕ ከም ዘሎ ዝገለጹ እንትኾኑ ብወገን ኤርትራ እውን ግብረ መልሲ ዝመስሉ ምንቅስቓሳት ብሰፊሑ ይረአዩ ከም ዘለዎ ተገሊጹሉ ኣብዚ ጉዳይ ሚድያና ኣድላይ ዝበለ ጭቡጥ መረዳእታ እንትረክብ ድማ ተወሳኺ ዝርዝር ሓበሬታ ናባኹም ከቐርብ ምዃኑ ክንገልጽ ንፈቱ ብኻሊእ ኣንፈት ድማ ክቡራትን ፍትዋ